እቲ ፊልም ክጅምር ማይል ሎጓን ዝተባህለ ሰራቂ $17 ሚልዮን ክሽየጥ ዝኽእል ዳይመንድ ክሰርቕ እናተዳለወ ንዕዘብ። እቲ ከይዲ ዘከናውኖ ድማ ምስ ዓርኩ ኤድን ንፉዓት ኣውቲስታታት ቱሊን ዲከንን እዩ። ቱሊን ዲከንን ኣብ ህይወቶም ሙሉእ ንመጀመርያ ግዜዮም ዝሰርቁ ዘለዉ። ስርሖም ምስ ጀመሩ እቶም የዕሩኽ ማይልን ዲከንን ናብ ልዕል ዝበለ ፖላስ ኣተዉ። ዲከን ድማ ናይቲ ፖላሱ ካሜራታት ሃኪርዎ ነበረ። ቱሊ እቲ ኣውቲስታ ድማ ክሳብ ሰሪቖም ዝወፁ ኣብ ደገ መኪና ሒዙ ይጽበዩ ነበረ። ማይልን ኤድን ድማ ተዓዊቶም ነቲ $17 ሚልዮን ዘውፅእ ዳይመንድ ሰረቕዎ። ስርሖም ብዓወት ዛዚሞም ናብቲ ላዕለዋይ ፖላሶ ይዲቦሞ ኤድን ማይልን ንዲከን ምስ ረኸብዎ ዲከን ካብ ትፅቢት ወፃኢ ብሽጉጥ ንኤዲ ተኩስ ይቆትሎ። ምክንያቱ ድማ ነቲ $17 ሚልዮን ዘውፅእ ዳይመንድ ን4 ክማቐልዎ ስለዘይደለየ ከም ዝኾነ ንማይል ይገልጸሉ። እቲ ካብ ዲከን ተተኩስዎ ካብቲ ፖላሶ ዝወደቐ ኤዲ ድማ ኣጋጣሚ ኮይኑ ኣብ ናይ ፖሊስ መኪና ወደቐ። ካልኦት ዳይመንድ ዝሰርቕ ዝነበረ ማይል ድማ ዲከን ፖላይስ ይመፁ ከም ዘለዉ ነጊርዎ ብዘይተሓሰበ ክሃድሙ ክኣሉ። ዲከን ነቲ ዳይመንድ ዝሰረቐ ማይልን ኣብ ምጭቕጫቕ ከለዉ ፖላይስ ኣብቲ ላዕሊ እንታይ ከም ዝተፈጠረ ስለዝፈለጡ ብሄሊኮፕተር ክከታተልዎም ጀመሩ። ዲከን ድማ ብገመድ ገይሩ ናብ ሓደ ዘይተወድአ ፖላሱ ሰገረ። ማይልስ ድማ ደድሕሪኡ በቲ ገመድ ክመጽእ ክብል ዲከን ሽጉጥ የቀባብለሉ። ማይል ድማ ካብ ዝመውት ብምባል ነቲ ገመድ በጢሱ ናብቲ ታሕተዋይ ናይቲ ፖላሶ ክፋል ከደ። ኣማራፂ ስለ ዘይነበሮ ድማ ነቲ ዝሰረቆ ዳይመንድ ኣብ መንደቕ ለጢፉ ይኸይድ። ኣብቲ ግዜቲ ዲከን ካብቶም ፖላይስ ክሃድም ከሎ ማይል ግን ተሃሪሙ ስለ ዝነበረ ኣብ ኢቶም ፖሊስ ኣተወ። እንዳወሰድዎ ከለዉ ድማ ኤዲ ዓርኩ ብልዕሊ ናይ ፖሊስ መኪና ሞይቱ ይሪኦ። ብዓርኩ ህይወት ሓሲኑ ግን ከኣ ዝሰረቆ ዳይመንድ እቶም ፖላይስ ክረኽብዎ ስለዘይክእሉ ተሓጒሱ ነበረ። ድሕሪ 2 ዓመት ማይል ካብቲ ቤት ማእሰርቲ ክፍታሕ ከሎ ንዕዘብ። ኣብቲ ግዜቲ ድማ ናብታ ናይ ቀደም ኣፍቃሪቱ ኸይዱ ምስኣ ጽቡቕ ግዜ ክሕልፍ ምዃኑ ምስ ገለጸላ ንሳ ግን ፈቓደኛ ክትከውን ኣይከኣለትን። ብማዕጾም ብፊንስትራ እናተመላለሰ ምስ ዘጨነቓ ድማ ምኽንያታ ንሳ ክትፈልጦ ከላ ገበነኛ ስለዘይመሰላን ሕጂ ግን ገበነኛ ኮይኑ ስለዝተኣሰረ ምስኡ ወልሓደ ክህልዋ ከምዘይትደሊ ነገረቶ። ማይል ድማ ካብ ገይግኡ ከም ተምሃረን ድሕሪ ሕጂ ድማ ወልሓደ ከምዘይጥፍእ ይነግራ። ሕጂ እውን ግን ክትቅበሎ ኣይከኣለትን። ድሕሪ እዚ ግን ግዜ ከየድፍአ ናብቲ ዳይመንድ ሓቢኡሉ ዝነበረ ቦታ ምርሐ። ኣብቲ ቦታ ምስ በጽሐ ግን ብዘይተጽበየ ነገር እቲ ቅድሚ 2 ዓመት ዝስራሕ ዝነበረ ፖላሶ ናይ ሎስ አንጀለስ ፖሊስ ዲፓርትመንት ነበረ። በዚ ከዓ ስምዒታት ክቆጻጸር ዘይከኣለ ኣብ ቅድሚቶም ፖሊስ ሕርቃኑ ይገልጽ። ድሕሪ ዝተወሰነ ግን ተረጋጊኡ ናብቲ እንዳ ፖሊስ ኣተወ። ኣብ ውሽጢ ድማ እቲ ዳይመንድ ዝሓበአሉ ቦታ ክዝክሮ ከኣለ። እቲ ዳይመንድ ዝርከበሉ ቦታ ኣብ ካልኣይ ደርቢ ከም ዝኾነን ኣብ ናይ ሓደ ሰብ ቤት ጽሕፈት ከም ዝኾነ ተረድአ። እንተኾነ ግን ናብቲ ካልኣይ ደርቢ ናይቲ ሰብ ቤት ጽሕፈት ንምኻድ ንሊፍት ኣይዲ ካርድ የድሊ ነበረ። ማይል ሓደ ሓሳብ ስለ ዝመፀሉ ድማ ከም ናይ ፒዛ መላለስ ኮይኑ ክኣቱ ወሰነ። ነቲ ዝሓሰቦ ነገር ምስ ገበረ ናብቲ ቦታ ዝወስዶ መንገዲ ዝነበረ ሓላዊ ጠጠው የብሎ እሞ ከምዘይከኣልን ወላ ሓደ ሰብካ ከምዘይኣዘዞ ይነግሮ። ማይል ድማ ከምኡ ከም ዘጋጥሞ ገሚቱ ስለ ዝነበረ ወላ ሓደ ከይመሰሎ ብዳሕረዋይ ማዕጾ ክወፅእ ክብል ምስ ካሪሶን ዝተባህለ ፖሊስ ይቀጮ። ነቲ ዕድል ተጠቂሙ ድማ ንካሪሶን ኣይዲ ካርዱ ይሰርቆ። ብድሕሪዚ ማይል ነቲ ካርዲ ሒዙ ናብ ሉ ዝተባህለ ፎርጅ ታሴራ ዝሰርሕ ሰብ ይኸይድ። ንዝተወሰነ ግዜ ብሰልዲ ምስ ተጨቃጨቁ ሉ ሕራይሉ ንማይል ፖሊስ ከም ዝኾነ ዘረጋግጽ መንቀሳቐሲ ይሰርሓሉ። መንቀሳቐሲ ጥራሕ ግን ወላ ሓደ ክገብረሉ ስለዘይክእል ዝተፈላለዩ ዶክሜንት እውን ይሰርሓሉ። ኣብ ዝቕፅል መዓልቲ ድማ ማይል ነቲ ሉ ዝሰርሓሉ ካርዲ ሒዙ ብኹርዓት ናብቲ እንዳ ፖሊስ ካልኣይ ደርቢ ኸደ። ድሕሪዚ ናብ ናይ ዋልድ ሸቓቕ ከይዱ ናብቲ ቦሎፎን ክድይብ ፈተነ። ነዚ ብዝገብረሉ ዝነበረ ድማ ሓደ ገበነኛ ካብቲ እንዳ ፖሊስ ሃዲሙ ናብቲ ሸቓቕ ይመጽእ። ማይል ግን እንታይ ከም ዘጋጠመ ስለዘይፈለጠ ካብቲ ገበነኛ ክሕባእ ይፍትን። ግን ኣማራጭ ስለዝሰኣነ ነቲ ገበነኛ በቲ ናይቲ ሸቓቕ ማዕጾ ገይሩ ሃሪሙ የውድቆ። ነቲ ገበነኛ ንምሓዝ ናብቲ ቦታ ዝመፁ ፖላይስ ድማ ንማይል ቅድሚ ሕጂ ሪኦሞ ከም ዘይፈልጡ ብምዝራብ ብስርሑ የመስክንዎ። እቶም ፖላይስ ኩሎም ዋላ እንተሰንበዱ ማይል ግን ከም መርማሪ ፖሊስ ኮይኑ የላለዮም። ሪዞ ዝተባህለ ዋና ካይዲ ስራሕ ማይል ብዝገበሮ ነገር ተደኒቁ ንእሽተይ ፈተና ክህቦ ከም ዝደልን ከምኡ ዓይነት ብቕዓት ዘለዎም ፖላይስ ኣብ ቤት ጽሕፈት ኮፍ ኢሎም ክሰርሑ ከም ዘይብሎምን ብተወሳኺ ኣብ ደገ ምስ ዘሸግሩ ገበነኛታት ክራኸቡ ከም ዘለዎም ይነግሮ።
በዝኽ ምስ ተሓድሽ ትመጽእ ካርልሰን ዝተዋህቦም ትእዛዝ ስለ ዘሎ ክውድእዎ ከም ዘለዎም ይነግሮ። ካርልሰንን ማይልን ድማ ኣብ ሓደ ቦታ ሽግር ከም ዝተፈጠረ ተነጊርዎም ካርልሰን መኪና እንዳዘወረ ናብቲ ቦታ ምርሑ። ኣብ መንገዶም ድማ ካርልሰን ኣብ ናይ ስራሕ ግዚኡን ክሳብ ሕጅን 6 ኣሸበርቲ 128 ገበነኛታትን 16 ድማ ቀተልቲ ሰብ ከም ዝሓዘ ይነግሮ። እዚ ኩሉ ነገር ንማይል ምስ ነገሮ ማይል እውን ይግረም ነበረ። ካርልሰን ምስ ማይል እንዳዓለለ ከሎ ኣመና ቀስ እንዳበለ ይኸይድ ነበረ። ማይል ድማ ንምንታይ ምዃኑ ምስ ሓተቶ ካርልሰን እውን ኩሉ ግዜ ጥንቁቅ ክኸውን ከም ዝደልን ኣብ መንገዱ ብዙሓት ሽግራት ከጋጥምዎ ስለ ዝኽእሉ ቀስ ኢሉ ክዝውር ከም ዝደሊ ይነግሮ። ኮይኑ ድማ ማይል ካብቲ እንዳ ፖሊስ ዋጋ 17 ሚሊዮን ዳይመንድ ከውፅእ ዝሓሰቦ ንገበነኛታት ክሃድን ኣብ ስራሕ ተዋፈረ። ኣብ መወዳእታ ድማ ናብቲ ገበን ዝተፈጸመሉ ቦታ ምስ በጽሑ እቲ ተሰራቂ እንታይ ከም ዘጋጠመ ይነግሮም። 3 ክባራት ጎማ ከም ዝተሰረቀን እዚ ዝኾነ ድማ ቅድሚ ደቃይቅ ከም ዘጋጠመ ይነግሮም። ካርልሰን ሓበሬታታት ይእክብ ኣብ ዝነበረሉ እቲ ቀደም ኣብ ከምዚ ዓይነት ገበናት ተዋፊሩ ዝሰርሕ ዝነበረ ማይል ድማ ነቲ ትሽያጡ ጎማ ዝዛረቦ ዝነበረ በብሓደ ይሰምዖ ነበረ። ድሕሪ ዝተወሰነ ድማ ማይል እቲ ሰብ ይሕሱ ከም ዘሎን ኣብ ውሽጢ ደቃይቅ ከምዚ ዓይነት ነገር ክኽሰት ከም ዘይክእል ስለ ዝፈለጠ ናብኦም ቀሪቡ 3 ክባራት ጎማ ብደቃይቅ ክስረቁ ከም ዘይክእሉን ንሱ ከም ዝበሎ ድማ ነቲ ተሪር ቦሎፎን ሴርካ ንምእታው እውን ብውሕዱ 3 ሰዓት ከም ዝወስድ ግልፂ ይገብረሉ። ስለዚ ነቲ ጎማ ተሰሪቀ ዝብል ዝነበረ ዋና ገዛ ይሕሱ ከም ዘሎ ብግልፂ ነጊሩ ኣብ ደገ ጠጠው ኢሉ ዝነበረ መኪና ናይ ድሕሪት ማዕጾ ምስ ከፈትዎ እቶም ተሰሪቆም ዝተባሃሉ ጎማታት ኣብቲ ውሽጢ እታ መኪና ነበሩ። በዚ ድማ እቲ ዋና ክገብሮ ዝሓሰበ ነገር ስለ ዝተፈለጠ ከም ዝተጋግየን ገበን ከም ዝፈጸመን ኣሚኑ እዚ ዝገበረሉ ምክንያት ድማ ካብ ኢንሹራንስ ብዙሕ ገንዘብ ንምቕባል ከም ዝኾነ ብግልፂ ተዛረበ። ማይል ድማ ነዚ ምስ ሰምዐ ብመጠንቀቕታ ጥራሕ ሓለፎ። ድሕሪዚ ናብ ካልእ ስርሖም እንዳኸዱ ከለዉ ካርልሰን ንማይል ንምንታይ ነቲ ሰብ ከም ዝገደፎ ብስነ ስርዓት ምስ ሓተቶ ማይል ድማ ሓደ ግዜ ነቶም ዓበይቲ ፍጻመታት ንኽትዕወተሎም ነቶም ንኣሽቱ ነገራት ሽልልልካ ተሓልፈሉ ግዜ ከም ዘሎ ይነግሮ። በዚ ድማ ክልቲኦም ናብቲ ፖሊስ ስቴሽን እንዳተመለሱ ከለዉ ማይል ካብ ካርልሰን ነታ መኪና ተቐቢሉ ፖሊስ ከመይ ገይሩ ክዝውር ከም ዘለዎ የርእዮ። ካብ ዓቐን ላዕሊ ብቕልጡፍ እንዳዘወረ ከም ገበነኛ ካብ ሓደጋ ግን ተረፈ። ብድሕሪዚ ነታ መኪና ጠጠው ኣቢሉ ማስቲካ ንምግዛእ ናብ ሓደ ሱፐርማርኬት ኣተወ። ኣብቲ ውሽጢ ድማ ዘይተሓሰበ ሓደ ሰራቂ ነቲ ዋና ሱፐርማርኬት ሰልዳሃብን ብምባል የፈራርሖ ነበረ። ኣማራፂ ሰኣነ ማይል ሕጂ እውን ከም ሓቀኛ ፖሊስ ነቲ ሰራቂ ሽጉጥ ውፅኡ ኣቀባበለሉ። እቲ ሰራቂ ድማ ከይትኩሰሉ ስለ ዝፈርሐ ዝተሸፈነሉ ቆቢዕ ኣውፅኡ ናብቲ ፖሊስ ምስ ተጠወየ ማይል እቲ ሰራቂ ቴሊ ከም ዝኾነ ረኣዮ። ቴሊ ማለት ድማ ቅድሚ 2 ዓመት ነቲ ዳይመንድ ክሰርቅ ከሎ ዝሓገዙ ሰብ ነበረ። በዚ ከዓ ማይል ኣብ ልዕሊ ዓርኩ ክጭክን ስለ ዘይከኣለ ካርልሰን ከይረኣዮ ብዳሕራዋይ ማዕጾ ከም ዝሃደመ ብምምሳል ይህድሞ። እንተኾነ ግን ቴሊ ካብቲ ገዛ ቅድሚ ምውፅኡ ካርልሰን ሓገዝ ፀዊዑ ስለ ዝነበረ ብዙሓት ፖላይስ ኣብ መንገዱ ነበሩ። ዝበኣሰ ድማ ካብ ዝነበርዎ ዝበዝሑ ኣብ ደቃይቅ ውሽጢ ተፀውዑ። ማይል ድማ ዓርኩ ከይመውት ስለ ዝሰግአ ናብኡ ቀሪቡ 20,000 ከፊሉ ብሓደ መዓልቲ ክፍታሕ ከም ዝሕሾ ብግልፂ ይነግሮ። በዚ ድማ ቴሊ ተሰማሚዑ ማይል ብናይ ሓሶት ኣተሓሕዛን ብዘደንቕ ክእለትን ነቲ ገበነኛ ከም ዝሓዞ የምስል። ድሕሪ ዝተወሰነ ናብቲ ፖሊስ ስቴሽን ምስ ንምለስ ካርልሰን ነቶም ፖላይስ ማይል ብኢዱ ጥራሕ ከመይ ገይሩ ነቲ ገበነኛ ከም ዝሓዞ ተመሲጡ ይነግሮም ነበረ። መዓልታት ኣብ ዝቁፀሩሉ ዝነበሩ ድማ ማይል ንዝሕዞም ዓበይቲ ገበነኛታት ብብቕዓት ስለ ዝነበረ ካብቶም ፖላይስ ብዙሕ ኣድናቆት ይፈሰሉ ነበረ። ኣብ ዝቕፅል መዓልቲ ግን ማይል ካብ ሪዞ ሓደ ትእዛዝ ይወሃቦ። እቲ ትእዛዝ ድማ ብዙሓት ዳይመንታት ይስረቁ ስለ ዘለዉ ነዚኦም ነዚ ገበን ዝፍጽሙ ዘለዉ ድማ ንሱ ንክሕዞም ተልእኾ ከም ዝተወሃቦ ግልፂ ይገብረሉ። ማይል ድማ እቲ ተልእኾ ዝተወሃቦ ካብቲ ዋና ካይድ ስራሕ ብምዃኑ ብዘይ ዝኾነ ተቃውሞ ነቲ ሓሳብ ተቐበሎ። ካብቲ ዝነበረሉ ቤት ጽሕፈት ንላዕሊ ብምድያብ ነቲ ሓቢእዎ ዝነበረ ዳይመንድ ኣብቲ ቦታ ክረኽቦ ይከኣለን። ድሕሪ ዝተወሰነ ንመሳርሕቱ ሃርድ ካስል በቲ መተንፈሲ እንታይ ኣጋጢሙ ከም ዝነበረ ይሓቶ። ንሱ ድማ ቅድሚ ወርሕ እቲ ቦሎፎን ማይ ስለ ዘፍሰሰ ማይ ናብቲ ክላስ መሊኡ ከም ዝነበረ ይነግሮ። በዚ ድማ ማይል እቲ ሓቢእዎ ዝነበረ ዳይመንድ ንምንታይ ኣብ ዘቐመጡ ከም ዘይጸንሖ ግልጽ ኾነሉ።
ኣብ ካልእ ትዕዝብትና ድማ ቀንዲ ናይ ማይል ጸላእ ዝኾነ ዲኬ ማይል ካብ መሓዮር ከም ዝተፈትሐ ፈሊጡ ናብ ቱሉ ዝተባሃለ ፎርጅድ መንቀሳቐሲ ዝሰርሕ ሰብ ብምኻድ ማይል ኣበይ ከም ዝርከብ ይሓቶ። ሎም መጀመርያ ክምልሰሉ ይደለየን ዲኬ ግን ብሓይሊ ነቶም ናይ ሓሶት ሓበሬታታት ዘራጊፉ ስለ ዘውፅኦም ንናይ ማይል መንቀሳቐሲ ይረኽቦ። ብኻልእ ድማ ቴሊ ንመዓልታት ኣብቲ ቤት ማእሰርቲ ብምጽንሑ ምስ ማይል ምስ ተራኸበ ቃሉ ብዘይምሕላው ብሕርቃን ምስኡ ክጨቃጨቕ ጀመረ። ማይል ግን እቲ ነገር ንኸይፍለጥ ብምባል ንዓርኩ ይሃርሞ። ድሕሪ ዝተወሰነ ድማ ማይል ብሪሞት ዝሰርሕ ንእሽተይ መኪና ገይሩ ካሜራ ገጢሙ ኣብቲ ቦሎፎን ይልእኻ። ነዚ ነገር እንዳሰርሐ ከሎ ድማ ኣብ መንጎ ካርልሰን ይመጾ። ካርልሰን ድማ እንታይ ገብር ከም ዘሎ ምስ ሓተቶ ማይል ድማ ድምፂ ከም ዝሰምዐን በዚ ከዓ ነቲ ቦሎፎን ከም ዝኸፈቶ ይነግሮ። ካርልሰን ድማ ናብኡ ዝመፀሉ ሽሙ ካብቶም እንዳ ፖሊስ ሰርሑ ሰራሕተኛታት ዝርዝር ኣስማት ከም ዘይረኸቦ ንክነግሮ ነበረ። ኣብቲ ግዜቲ ማይል ሓቀኛ ፖሊስ ከም ዘይኮነ ዝፈልጥ ሰብ ካርልሰን ጥራሕ ብምዃኑ ንዕኡ ብሓውሲ ምፍርራሕ ንሱ ሕቡእ ናይ ፖሊስ መርማሪ ከም ዝኾነን እዚ ነገር ድማ ምስጢር ስለ ዝኾነ ንወል ሓደ ሰብ ክዛረብ ከም ዘይብሉ ንካርልሰን የጠንቅቆ። ድሕሪ ማይል ዝተወሰነ ጸኒሑ እታ ዳይመንድ ኣብ ምንታይ ከም ዘላ ስለ ዝፈለጠ ናብ ሓደ ጽኑዕ ዝኾነ ክፍሊ ይኸይድ። ግን ቅድሚ ምእታው እቲ ኣካየዲ ስራሕ ሪዞ መጺኡ ትእዛዝ ይህቦ። እቲ ትእዛዝ ድማ ኣብታ ከተማ ዝነበረ ፍሉጥ ቤተ መዘክር ስለ ዝተሰረቐ ነቲ ስርቂ መን ከም ዝፈጸሞ ንምምርማር ነበረ። በዚ ድማ ተሰራቂ ኣብ ኤርፖርት ነቲ ንብረት ገዲፍዎ ክኸይድ ክኢሉ ነበረ። ኣብቲ ቦታ ድማ ማይል ምስ ሓደ ግሬስ ዝተባሃለ ናይ FBI ኤጀንት ምስ ተራኸበ ኣብ ስርሑ ክኣትዎ ከም ዝደለየ ግልጽ ይኾነሉ። በዚ ድማ ማይል እቶም FBI ዝደልይዎ ዝነበሩ ነቲ ዝተሰረቐ ናይ ቤተ መዘክር ንብረት ከም ዘይኮነን ንሶም ደልዮም ዘለዉ ነቲ በዓል ሓሽሽን ናብ ኣሜሪካ ዝኣተዉ ሓሽሽን ነበረ። ማይልን ካርልሰንን ሓንቲ መኪና ካብቲ ኤርፖርት ክትወፅእ ብምርኣዩ ብሄሊኮፕተር ነታ መኪና ክከታተልዋ ኣዘዙ። በዚ ድማ ብናይ ማይልን ካርልሰንን ምትሕብባር ምስቶም FBI ነቶም ሰብ ሓሽሽን ነቲ ሓሽሽን ረኸብዎም። ማይል ድማ ነዚ ዕድል ተጠቂሙ ምስቲ ሓሽሽ ኣብቲ ዳይመንድ ዘለዉ ክፍሊ ኣተወ። በዚ ከዓ ሓቢእዎ ዝነበረ ዳይመንድ ክረኽቦ ክኣለ። እንተኾነ ግን ሪዞ ኣብቲ ቦታ ስለ ዝመፀ ማይል ድምፂ ሰሚዑ ብስምባደ ነቲ ዳይመንድ ናብቲ ሓሽሽ ዝነበረሉ ቦታ ይድርብዮ። ቀፂሉ ሪዞ ዝመጾ ናብ ላቦራቶሪ ክወስዶ ከም ዝኾነ ንማይል ይነግሮ። እዚ ብዙሕ ገንዘብ ዘውፅእ ሓሽሽ ናይቲ ፍሉጥ ኣዘዋዋሪ ሓሽሽ ሜክሲካዊ ጂን ላፍሌር ነበረ። ኣብቲ ግዜቲ ድማ ማይል ሓደ ሓሳብ ይመፀሉ። ንሱ ድማ እቲ ሓሽሽ ናብቲ ዋንኡ ወሲዶም ብቐሊሉ ነቲ ሰብ ድሕሪ መሓዞም ነቲ ሓሽሽ ከም ዘቃጽልዎ ይነግሮም። ኣብቲ ቦታ ዝነበሩ እቶም FBIን ሪዞን ድማ ማይል ብዘምፅኦ ሓሳብ ይሰማምዑ። ማይል ከዓ ናብቲ ስርሒት ቅድሚ ምኻዱ ንዓርኩ ቴሊ ካብቲ ቤት ማእሰርቲ የፍትሖ። ማይል ምስቲ ሓሽሽ ኣብ ሓደ መኪና ኮይኑ እንዳኸደ ነቲ ዳይመንድ ረኸቦ። ብዙሕ ከይጸንሐ ግን ዲኬ ንቴሊ ተኸታቲሉ ናብታ መኪና ኣተወ። በዚ ድማ ዲኬ ሽጉጥ ኣነጻጺሩ ነቲ ዳይመንድ ይወስደሉ። እቲ ናይ ሓሽሽ ነጋዳይ ድማ ኣብቲ ሰዓት ኣብቲ ቦታ ተረኺቡ ነበረ። ቀፂሉ በቶም ግብነኛታትን FBIን ተኩስ ተኸፈተ። ዲኬ ድማ ነዚ ዕድል ተጠቂሙ ካብቲ ቦታ ክሃድም ከኣለ። እቲ ዲኬ ዝስውሮ ዝነበረ መኪና እቲ ሓሽሽ ዝነበሮ ስለ ዝኾነ ማይል ነቲ ዳይመንድ ደልዩ ክከታተሎ ከሎ እቶም FBIን ፖላይስን ድማ ነቲ ሓሽሽ ደልዮም ደድሕሪታ መኪና ይስዕቡ ነበሩ። እቶም ፖላይስ ግን ግዜ ይወሰሎም ከም ዘሎ ስለ ዝተረድኡ እታ መኪና ናይ ሜክሲኮ ዶብ ሓሊፋ ክትከይድ ክትብል እቶም ናይ ሜክሲኮ ፖላይስ ኣብ ጽርግያ መስማር ዝሓዘ ነገር ብምዝርጋሕ ነቲ ዲኬ ሒዝዎ ዝነበረ መኪና ጠጠው ከብልዎ ፈተኑ። እንተኾነ ግን እቲ መኪና ጥንኩር ስለ ዝነበረ ብቐሊሉ ክሓልፎም ከኣለ። ኣብቲ ግዜቲ ማይል ሓሪቑ ናይ ሓደ ፖሊስ መኪና ብምሓዝ ንዲኬ ክስዕቦ ጀመረ። ነቲ ዶብ ናይ ሜክሲኮ ሓሊፎም ድማ ርሑቕ መንገዲ ተጓዓዙ። ኣብ መንጎም ማይል ብብልሓት ንናይ ዲኬ መኪና የጋጭዎ። ብምቕጻል ናይ ዲኬ መኪና ስለ ዝተገላበጠት ክልቲኦም ካብ መኪናኦም ብምውፃእ ሽጉጥ ተተሓሓዙ። ኣብቲ ግዜቲ ናይ ሜክሲኮ ፖላይስ ናብኦም ይቐርቡ ነበሩ። ነዚ ዝተዓዘበ ማይል እቲ ዕድል ተጠቂሙ ንዲኬ እቲ ዳይመንድ ክመልሰሉ እንተኽኢሉ ንሱ ድማ ናብ ኣሜሪካ ክመልሶ ከም ዝኽእልን የበነኛ ከም ዘይከውንን ይገልጸሉ። ዲኬ ድማ ናብ ቤት ማእሰርቲ ክኣቱ ስለ ዘይደለየ ነታ ዳይመንድ መለሰሉ። ድሕሪዚ ማይል ድማ ብዘገርም ህራም ምስ ዘረሮ ኢዱ ቢፌሮ ምስታ መኪና ኣሰሮ። ቀፂሉ ማይል ናብ ናይ ኣሜሪካ ዶብ እንዳኸደ ከሎ ንዲኬ ብቕልጡፍ ተጠዊ ሽጉጥ ተኩስ ይቐትሎ።
በዝኽ ኣማይል ናብ ናይ ኣሜሪካ ሕዛእቲ ክኣቱ ይኽእል እዩ። እንተኾነ ግን እቶም FBI ገበን ከም ዝሰርሐ ምስ ነገርዎ ዳግማይ ማይል ንሱ ኣሜሪካዊ ከም ዘይኮነን ሕቡእ ናይ ሜክሲኮ ሰላይት ምዃኑ ይነግሮም። ናብ ሜክሲኮ ክምለስ ከሎ ድማ ካርልሰንን መሳርሕቱን ኣቐዲሞም ከም ዝፈለጥዎን እንተኾነ ግን ዝተፈላለየ ጽቡቕ ነገራት ስለ ዝሰርሐ በቲ ቀደም ዝሰርቆ ዳይመንድ ከም ዘይኣስርዎ ገለጽሉ። በዚ ድማ ማይል ነቶም ፖላይስ ከኣምኖም ስለ ዘይከኣለ ንዓርኩ ካርሊሰን ከማን ሰላም ከይበሎ ዳይመንድ ሒዙ ናብ ሜክሲኮ እናምርሐ ከሎ ተእስብቲ ናብሲ ይውዳእ። ፍትዋ ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩምን ክትኮኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ናይ ወትሪ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ሳምራኸብ ስስናዩ